ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ፈውሲ ጭንቀት ዘርእስታ ሓጻር ዛንታ ብሜሪ ምሕረተኣብ ዝተጻሕፈት ናባኹም ከነብላ ኢና። ንኽትከታተሉና ብኽብሪ እንዳዓደምና ናብ ሙሉእ ትሕዝትኡ ከነብለኩም ሰናይ ምክትታል። ኣብታ ብዝተፈላለየ ሕብርታት ዝወቀበት ፍዮሪ ዝተሰኣላ ኮብለሬቶ ዝተነጽፈት ዓራት እዩ ጎቦ ኮይኑ። ንመላእ እታ ክፍሊ ድማ ጠባሕባሕ እንዳበለ ብኹላ ሸነኻ ይጥምታ። ጽብብ ኢላ ንጎኒ ንውሕ ዝበለት ክፍሊ እኳ እንተኾነት፣ ኣብ ግዜ ለይቲ ማሞቕ ብዝያዳ ድማ ናይ በይኑ ብምዃና ኣዝዩ ሕጉስ እዩ። በቲ ኣብ መናድቕ መደቀሲ ክፍሉ ዝተጠቅዑ ኣሳእል ክዛነ ዝከኣሎ ፈተነ። ካብታ ደቂስላ ዝነበረ ክፍሊ ወጻኢ ግና ዓውዓውታ ዝተሓወሶ ድምጺ ይሰምዕ ስለ ዝነበረ፣ ኣብቲ ኣሳእል ብምትኳር ሓሳቡ ናብ ካልእ ሸነኽ ከማእዝኖ ኣይከኣለን። ድሕሪ ነዊሕ ዓቕሉ ስለ ዝጸበቦ፣ ናብቲ ብጸጋማይ ሸነኽ ናይታ ክፍሊ ተጸጊዑ ዝነበረ ኮሞዲኖ ብምቕራብ፣ ነቲ ኣብ ልዕሊኡ ተቐሚጡ ዝነበረ ስእሊ መድሃኔ ኣለም ብምልዓል፣ "ኣታ ኣምላኽ፣ ሰላም ዘይተስፍነልና ኢኻ። ኩሉ መዓልቲ ቆዮቓ፣ ዕግርግር፣ ባእሲ" እንዳበለ ካብ ኣዒንቱ ንብዓት ከንጠብጥብ ጀመረ። ሃንደበት ገልጠም ስለ ዝሰምዐ ድማ ተቐላጢፉ ናብ ቀጽሪ ካንሸሎ ወጸ። ካብቲ ዝፈርሖ ከይወጸ፣ ወላዲቱ ኣብ ሓደ ሸነኽ ናይ ፊስቶ ተጸጊዓ ክትበኪ ጸንሓቶ። ኣማን ኣቐዲሙ ዝሰምዖ ናይ መኽደን ፊስቶ ድምጺ ምንባሩ ነዲኡ ምስ ረኣየ ፈለጠ። ኣዲኡ ኣብ መሬት ናይ ክሽነ ተደርብያ ብዙሕ ግዜ ርእይዋ እዩ። እዚ ናይ ሎሚ እውን ካብቲ ዝሓለፈ ዝተፈልየ ኣይኮነን። ንብዓት ኣዲኡ ክንደይ ግዜ ዘይደረዘ። ሰብኣይ ክንዲ ኣቦይ ነይረ እንተዝኸውን ኢሉ ክንደይ ግዜ ምስ ነብሱ ዘይተባእሰ። "ተንስእ ማማይ።" ሕንቕንቕ ብዘስምዕ ቃና ተዛረበ። "ንምንታይ ትዛረቢ? ስቕ ኢልኪ ዘይትርእይዮ? እንታይ መልሲ ክትረኽቢ ኢኺ?" ቃንዛን እህህታን ወላዲቱ ከብዱ ሕቡጭቡጭ ስለ ዝበሎ ንብዓት ክቆጻጸር ኣይከኣለን። ተተሓሒዞም ድማ ኣደን ወድን ተነኽነኹ። ኣማን ወዲ 12 ዓመት እዩ። ብሰንኪ ኣብ ገዝኡ ዝኽሰት ዕግርግርን ባእስን ግና ካብ ዕድሚኡ ንላዕሊ በሊሑን ጎሪሑን እዩ። ኣብቲ ምስ መዘንኡ ተኣኪቡ ዝጻወተሉ እዋን፣ ኣብ ክንዲ ብዛዕባ ጸወትኡ ዝገብር፣ "ሎሚ ለይቲኸ ልዋም ዘለዎ ለይቲ ንሓድር ዶ ንኸውን? እዚ ሰብኣይ ሰትዩ ይመጽእ ዶ ይኸውን?" እንዳበለ ክጭነቕ እዩ ዘሕልፎ። ወላዲኡ ናይ ስኽራንን ዕግርግርን ባህሪኡ ኣብ ቀረባ ዓመታት ዘጥረዮ እዩ። ኣብዘን ዝሓለፋ ክልተ ዓመታት ዝተጋነነ ስኽራንን ዕግርግርን ዓብሊልዎ ብምህላዉ ጸገም ወለዱ ብንጹር ክፈልጥ ኣይከኣለን። ነዲኡ እንተሓተተ፣ "እንታይ ፈሊጠሉ? ሰሰኺሩ ይመጽእ ኣሎ። ጽጋብ ኣቦኻ እምበር ካልኦት የዕሩኽቱ ደኣ ሰጥ ኢሎም እንድዮም ሓዳሮም ዝገብሩ ዘለዉ" እያ ትብሎ። ነቡኡ እንተተወከሰ ድማ፣ "ኪድ መደቀሲኻ፣ ትምህርትኻ ጽንዕ" ብምባል የሳጉጎ። ካብ ክልቲኦም ዝኾነ ይኹን መልሲ ክረክብ ኣይከኣለን። እቲ ግርጭትን ባእስን ግን ይቕጽል። ሓደ ሰንበት ኣብ ሳሎን ኮፍ ኢሉ ናይ ቴሌቪዥን መቋጻጸሪ ሪሞት ሒዙ ቴሌቪዥን ይርኢ ነበረ። እቲ ዝከታተሎ ዝነበረ ፕሮግራም ንምጽጋን መካይን ዝምልከት እዩ ነይሩ። ምስ ስራሕ ወላዲኡ ዝተኣሳሰር ብምንባሩ ምሒር እዩ ዝፈትዎ። ከም ኣቡኡ መካኒክ ክኸውን ምሒር ስለ ዝሃርፍ እዩ። ኩሉ ተግባር ኣቡኡ ዝፈትዎ እኳ እንተኾነ፣ ምስ ኣዲኡ ቀጻሊ ዝጓራፈጥ ብምዃኑ ግን ቅሬታ ኣለዎ። ኣብቲ ዝከታተሎ ዝነበረ ናይ ቴሌቪዥን ፕሮግራም፣ ሓንቲ ካብ ጥቕሚ ወጻኢ ዝነበረት መኪና ተጸጊና ንምርኣያ ደስ ተብል ኮይና ምስ ረኸባ ድማ፣ ነቲ ማዕጾ ከፊቱ ናብቲ ክፍሊ ዝኣቱ ዝነበረ ወላዲኡ ብምድሃይ፣ "ባባ፣ ባባ፣ እዛ መኪና ረኣያ እሞ ክትጽብቕ ገይሮም የዐርዮማ" በሎ። ኣቡኡ ነቲ ካብ ልሳን ውላዱ ዝወጽእ ዝነበረ ጽቡቕ ትዕዝብቲ ከይተገደሰ፣ "ዝጽናዕ የብልካን ዲኻ? እንታይ ትገብር ኣለኻ ኣብዚ? ተንስእ ኪድ መደቀሲኻ" ብምባል ክገንሖ ጀመረ። "ባባ፣ ሎሚ እኮ ሰንበት እዩ። ሞዛይክ ክርኢ እየ ዝጽበ ዘለኹ።" ወላዲኡ ገንጨርጨር ከይበለ እንከሎ መጽንሒኡ ምኽንያት ሓበሮ። ናይ ዓውዓውታ ድምጺ ዝሰምዐት ኣዲኡ ብታህዋኽ ናብቲ ክፍሊ ኣተወት። ወዳ እንታይ ከም ዝዛረብ ክትሰምዕ ድማ ተወረመት። "ኣሃ፣ ቲቪ ኤረ በል ግበራ። ኣይኣኸለን ድዩ ሰዓት? ሃንደበት ምምጻእ ኣዲኡ ናብቲ ክፍሊ ዘሰንበዶ ኣማን፣ ሕጂ ድማ ብሰንከይ ክበኣሱ እዮም ብምባል ስምባዲኡ ንውሽጡ ሓቢኡ ብናይ ተሃዋኽ ቃና ሕጉስ ክመስል እንዳፈተነ፣ "ሰዓት 2 ኮይኑ ኣሎ ማማ" ኢሉ ኣድመጸ። ኣማን ምስ ኣቦኡ ኮፍ ኢሉ ቴሌቪዥን እንዳተኸታተለ እንከሎ ማዕጾ ተዃሕኩሐ። መን ምዃኑ ንምርግጋጽ ድማ ተጓዩ ማዕጾ ኸፈተ። ጋሻ ሰንበት ከምቲ ቐጻሊ ዝጽበይዎ ዝፈትዎ ዓርኪ ኣቦኡ ኣለም ኮይኑ ጸንሐ። "ባባ ኣለም" ብምባል ድማ ተጠምጢሙ ሰዓሞ። ኣለም ዓርኪ ኣቦኡ ወትሩ ኣብ ዝመጻሉ እዋን ኣብ ገዝኦም ሰሓቕን ሓጎስን እዩ ዝኸውን። ሳሎን ገዝኦም ብሽሻ ይመልእ፣ ጠራሙዝ መስተ ኣብ ጣውላ ይቕመጥ፣ ተተቐዲሑ ድማ ይስተ። ነተን ኣብ መደቀሲኡ ኣብ ዝርከብ ኣርማድዮ ሓቢኡ ዘቐምጠን ዝተፈላለየ ስእልታት ዘለወን ብትርብዒት ዝተቖርጻ ብዙሓት ወረቓቕቲ ከምጽእ እውን ይእዘዝ። ኣቦኡን ኣለምን መስተ እንዳሰተዩን ሽጋራ እንዳትከኹን ካርታ ሒዞም ሙሉእ ምሸት ክጻወቱ የምስዩ። ኣለም ደሓን ሕደሩ ኢልዎ ምስ ተፈለየ ዕግርግርን ባእስን ከም ዘሎ ኣማን ይፈልጥ እዩ። ዓርኪ ኣቦኡ "በሉ ክንከይድ" ኢሉ ኣብ ዝተበገሰሉ እዋን ኣማን ብራዕዲ ቀባሕባሕ ክብል ጀመረ። ወለዱ ሕጂ እውን ባእሲ ለዓሉ። "ንምንታይ ዓቕምኻ ዘይትሰቲ? እንታይ የእቲኪ?" እንዳተባሃሃሉ ባእሲ ቐጸሉ። ኣማን ኣቦኡ ካብ ምስ ገዝኡ ምስ ካልኦት ክሕጎስ ከም ዝደሊ፣ ቀጻሊ ስኽራንን ኣምሲኻ ምምጻእን ናተይ ኢሉ ከም ዝተተሓሓዞ፣ ብዛዕባኡን ብዛዕባ ኣዲኡን ከም ዘየገድሶ ኣስተውዓለ። ይኹን እምበር ኩነታት ስድርኡ ከምዚ ኢሉ እንዳቐጸለ፣ ካብ መዓልታት ሓደ ግዜ ኣማን ነታ ኣቦኡ ኣብ ኣፈፌት ገዝኡ ኮይኑ ሰትያ ዝነበረ ሽጋራ ዘከረ። ኣብቲ እዋን "ባባ፣ ንምንታይ ሽጋራ ትሰቲ ኣለኻ?" ኢሉ ምስ ሓተቶ፣ "እዚኣ ካብ ጭንቀትን ዕሚም ናይ ኣዴኻን ተገላግለ" ኢሉ ዝተዛረቦ ዘረባ ዘከረ። ካብ መምሃሪ ጠራውስቱ ቀዲዱ ድማ ብመልክዕ ሽጋራ ክጠዋዊ ጀመረ። ኣዲኡ ከይትዕዘቦ ተቐላጢፉ ክርቢት ካብ ልዕሊ ጋዝ ብምልዓል ናብ ሽቓቕ ኣተወ። መላእ ኣካላቱ ብፍርሒ የንፈጥፍጥ እኳ እንተነበረ፣ እታ ኣቦኡ ዝፈተና ክገብራ ስለ ዝነበሮ ግን ጠቕላሊ ወረቐት ኣብ ኣፉ ብምእታው ክርቢት ወሊዑ ክስሕብ ጀመረ። እታ ወረቐት ምሒር ስለ ዝተኸኸት ብብዝሒ ናይቲ ዝተክኽ ዝነበረ ትኪ ክጻወር ኣይከኣለን። ክልተ ግዜ ድሕሪ ምሕሳቡ ድማ ወለዱ ከይርእይዎ ኣብ ውሽጢ ሽቓቕ ደርቢዩ ማይ ደፍኣሉ። ኣማን ዘካየዶ ፈተነ ከምቲ ዝድለ ኣይተዓወተን። ስለ ዘይተዓወተ ድማ ጭንቀቱ ዝፈኸሶ ኮይኑ ኣይተሰምዖን። ኣቦኡን ኣዲኡን ካብ ገዛ ኣብ ዝወጹሉ እዋን ካብ ጁባ ኣቦኡ ሽጋራ ወሲዱ ከትክኽ ምዃኑ ንነብሱ ኣገንዚቡ ናብ ትምህርቱ ተበገሰ። ኣማን ኣብ ቤት ትምህርቱ እውን እንትርፎ ብዛዕባ ዕግርግር ስድርኡን እታ ካብ ጭንቀት ተገላግል እያ ኢሉ ዝሓሰባ ሽጋራን እዩ ክሓስብ ውዒሉ። ሰዓት ናይ ፍዳሴ ክኣኽለሉ እሞ ኣቦኡን ኣዲኡን ስራሕ ኣብ ዝኸድሉ እዋን ክፍትን ምዃኑ ንነብሱ ኣዘኻኺሩ ብዓቕሊ ተጸበየ። እዋን ፍዳሴ ኣኺሉ ገዛ እውን ኣተወ። ኣዲኡ ካብ ስራሕ ተፈዲሳ ንምሳሕ ዝኸውን ጸብሒ ከተወዓዒ ጸንሐቶ። ምምጻእ ወዳ ምስ ረኣየት፣ "እሙን ወደይ፣ መጺኻ ዲኻ?" ኢላ ሓቒፋ ሰዓመቶ። ኣማን ግን ኣይከም ቀደሙን ዝኾነ ይኹን ናይ ናፍቖት ምልክት ኣይረኣያን። ነገር ወላዲት፣ "እሙነይ፣ እንታይ ኮንካ ዲኻ?" ኢላ ሓተተቶ። "ወላ ሓደ ኣይኮንኩን፣ ኢደይ ተሓጺበ ክመጽእ እየ" ኢሉ ምምጻእ ኣቦኡ ከረጋግጽ ናብ ሳሎን ኣተወ። ወላዲኡ ከምቲ ዝሓሰቦ ገዛ ኣትዩ ኣብ ሳሎን ተገምሲሱ ጸንሖ። "ኣማን ወደይ፣ መጺኻ ዲኻ? እንታይ ደኣ ደሃይካ ዘይሰማዕኽዎ?" ክብል ተወከሶ። ኣማን እንትርፎ "እወ መጽየ" ካልእ ተወሳኺ ዘረባ ኣይተዛረበን። ሃሙን ቀልቡን ምስታ ሽጋራ ጥራይ እዩ ነይሩ። ናብ መደቀሲ ወለዱ ሰላሕ ኢሉ ብምእታው ድማ ኣብ ጃኬት ኣቦኡ ተቐሚጡ ካብ ዝነበረ ባኮ ሽጋራ ሓንቲ ሓባ ኣውጺኡ ኣብ ጅብኡ እተወ። ኣቦኡ ከይርእዮ ተቐላጢፉ ናብ መደቀሲኡ ኣተወ። ኣብ ትሕቲ ዓራቱ ድማ ኣቐመጣ። እዋን ምሳሕ ተዛዚሙ ኣቦን ኣደን ንስራሕ ወፈሩ። ኣማን ስድርኡ ስራሕ ስለ ዝኾኑ ብዘይካ ቀዳመ ሰንበት ኣብ እዋን ስራሕ ኣብ ገዛ ንበይኑ እዩ ዝውዕል። ዝሓስቦ ክገብር ሙሉእ ናጽነት ድማ ኣለዎ። ኣብ ሳሎን ድሕሪ ምእታው ነቲ ኣብ ቡፈይ ዝተቐመጠ ጥርሙዝ ኮኛክ ኣውፂኡ ብኬሪ መስተይ ቀሪቡ ድማ ኮፍ በለ። ገዛ ጸሚሉ እዩ። ዝሓሰቦ ክገብር ማንም ዝኽልክሎ ነገር የለን። ንጥርሙዝ ኮኛክ ከፊቱ ልክዕ ከምታ ብኡ ዝመልኣ ዓቐን ገይሩ ኣብ ቢኬሪ ቀድሓ። ነታ ኣብ ጸጋማይ ኢዱ ዝነበረት ሽጋራ ድማ ክርቢት ገይሩ ኣብ ጫፋ ክንድዳ ጀመረ። ተኸኸት ድማ። ብድሕሪ እዚ ኣብ ጸጋመይቲ ኢዱ ብምቕርቃሩ እታ ኮኛክ ዝመልአት ቢኬሪ እውን ብየማናይ ኢዱ ብምሓዝ ኣብ ሳሎን ኮፍ በለ። በቲ ሓደ ወገን ቆቁሩብ ይምዑግ፣ በቲ ካልእ ድማ ካብቲ ሽጋራ ይስሕብ። ኣማን ትኪ ናይቲ ሽጋራ ክጻወሮ ኣይከኣለን። ከይደንጎየ ድማ ተሰርኒቑ ክብል ጀመረ። ዓይኑ እውን ብንብዓት መልአ። ካብ ዓቕሙ ንላዕሊ ስለ ዝኾነ እውን ሰራውር ገጹ ብሓይሊ ክገታተር ጀመረ። ብምሒር ማዕበስቲ ትንፋስ ሓጸሮ። ካብቲ ኮፍ ኢልዎ ዝነበረ ሳሎን ድማ ኣብ ምድሪ ወደቐ። መፍትሕ ናይ ስራሕ ዝረስዐ ኣቦኡ ተብተብ እንዳበለ ተቓላጢፉ ማዕጾ ናይ ሳሎን ከፈተ። ብዝረኣዮ ድማ ኣዝዩ ሰንበደ። እቲ ተኺኹ ዝነበረ ሽጋራን ተቐዲሑ ዝነበረ ኮኛክን ኣስደሚምዎ እኳ እንተነበረ፣ ኩነታት ወዱ ኣብ ሕማቕ ስለ ዝነበረ ግን ተቓላጢፉ ሓቒፉ ኣልዓሎ። ኣብ ሳሎን ድሕሪ ምድቃስ ድማ ተቓላጢፉ ማይ ኣምጺኡ ገጹ ሓጸቦ። ኣማን ካብቲ ዝነበሮ ኩነት ሃደ። ገጽ ኣቦኡ ግን መሊኡ ክጥምት ኣይከኣለን። ኩነታት ወዱ ዘስደመሞ ወላዲ፣ "ኣማነይ፣ ስለምንታይ? ስለምንታይ?" ኢሉ ሓተቶ። ኣማን ኣጽቀጠ። ኣቦኡ ግን መልሲ ደለየ። ደጊሙ፣ "ኣማን፣ ስለምንታይ ከምኡ ጌርካ? ስለምንታይ?" ክብል ተወከሶ። የዒንቲ ብኡ ንብዓት ቁጽርጽር ኣቢሉ ረኣዮ። ከምኡ ደንጊጹ ንኽሪኦ ንመጀመርያ ግዜ እዩ። ንወላዲቱ ኻርማ ክንደይ ግዜ ዘይተዓዘበ። እንትርፎ ሰይጣን ካልእ ኮይኑ ዝረኣዮ ኣይኮነን። ስለዚ እዩ ድማ ነዛ ሕቶ ክምልሳ ዘይደለየ። "ኣማነ፣ ኣማነይ፣ ስለምንታይ ሽጋራ ሰቲኻ? ንምንታይ ከ መስተ ቀሪብካ? በጃኻ ንገረኒ፣ ፈጺመ ይሃርመካነ" ብምባል ሕጂ እውን ተወከሶ። ገጽ ኣቦኡ መሊኡ ክርኢ ዘይከኣለ ኣማን ግና እንዳቕባሕብሐ፣ "ከይጭነቕ" ኢሉ መለሰ። ስምባደ ኣቦኡ ሰማይ ዓረገ። ዓው ኢሉ ድማ፣ "ከይትጭነቕ፣ ሽጋራ ምሽ ካብ ጭንቀት የገላግል ኢልካኒ?" ደገመ ኣማን። ገጽ ኣቦኡ ድማ ካብ የዒንቱ ብዝፈሰሰ ንብዓት ተሓጸበ።